ኣዝዩ ዓመት ዓመት ብዙሕ ውድድራት ነዳሉ ኢና። ናይ ሎሚ ዓመት ውድድር ተዓዋቲ ብኣዝዩ ዓብላሊ ድምፂ ኢኻ ተዓዋቲ ኮንካ ዘለኻ እሞ እንታይ ተሰሚዕካ? እንደ ንሓጎሰይ መግለፂ ዝኸውን ቃላት የብለይን። ኣብ ገፀይ ዘሎ ስምዒት ኣክል መስለኒ። ጣቐይ እስኪ ጣቐይ ጣቐይ ድሕረ። ድርሰታትካ ኣዝዮም ዕሙቕ ዝበሉ፣ ኣዝዮም ሰሓብቲ እዮም። እንታይ እዩ እቲ ምስጢር? ካብ ምንታይ እዩ ትብል ንስኻ? ጠጠው ኢለ ክስጉም፣ ኪኖ ስጉሚ ክዘልል ዝገበረኒ እንኮ ሓይሊ እንተሎ ጡብ ኣደይ እዩ። በዛ ኣጋጣሚ እዚ ከዓ ንብዚ ደረጃ ዘብፅሓትኒ ወላዲተይ ምስጋና ተብፅሕለይ። ሕራይ ሕራይ ጣቕዒት እስኪ። ንሕና እውን ብሽም ኩሉ ተገዳሲ ስነ ጥበብ ዝኾነ፣ ደላይ ስነ ጥበብ ዝኾነ ንሰነት ተስፋይን ወላዲቱን ብሽም እዞም ኣብዚ ዘለኹም ዕዱማት ከነመስግኖም ንፈቱ። ደጊምኩም ጣቕዒት እስኪ። ሕራይ ኣብ መወዳእታ ትብሎ ነገር ወይ ተመሓላልፎ መልእኽቲ ተሎ ክንሰምዓካ። ጥበብ ብዙሕ ትርጉም እዩ ዝወሃቦ። ንዓይ ግን ትርጉም ጥበብ ጥልቀት ማለት እዩ። በዚ ኣጋጣሚ እዚ ክብለኩም ዝደሊ ነገር እንተሎ፣ ናብቲ ዝዓመቐ ጥልቀት ብስምዒት ንጥሓል እየ ዝብል። ምስሊ ጥበብ ብጨብራቕራቕ ከይብከል ኩላትና ኣትኪልና ተንሰርሕ ፅቡቕ ነይሩ። ደጊመ ነዝሃብኩምኒ ክብሪ ብልቢ እየ ዘመስግን። ንሕና ኸዓ ደጊምና እንኳዕ ሓጎሰካ፣ እንኳዕ ሓጎሰካ። ቦታኻ ክትምለስ ትኽእል ኢኻ። እስኪ ጣቕዒት ኣሰንዩለይ።